ሰላም ክቡራት ተኸታተልትና፣ ከመይ ቀኒኹም? ኣብ ዘለኹም ሰላምን ጥዕናን ምሳኹም ኩሉ ተስፋ ይገብር። ቅድሚ ናብ ናይ ክላስ ናይ ሎሚ ምእታውና ግን ሓደራ ሳብስክራይብ ብምግባር፣ ኮመንት ብምፅሓፍ ከተተባብዑና ብትሕትና ንላቦ ማለት እዩ። እሺ እምበኣር ናብ ናይ ሎሚ ክላስና ክንሓልፍ ኢና። ኦኬ፣ ሶ ንቐፅል። እተን ዘድልያና ስእልታት መሳርሒታት ከነምፅአን ኢና። ሎማዓንቲ ንጥቀመለን ስእሊ ሓንቲ እዚኣ ኣላ። እዚኣ ኢና ክንሰርሓ። ኦኬ፣ ንስኻትኩም ከምዚ ዓይነት ስእልታት ዘለኩም ፅቡቅ ተዘይኮነ ዝኾነ ዓይነት ስእሊ ክትጥቀሙ ትኽእሉ ኢኹም። ብፍላይ ከምዚ ናይ ባሕሪ እንተኮይኑ ማለት እዩ። ኦኬ፣ ብድሕሪኡ ኣብኣ ንጥቀመላ ቦታ ደሊናያ ዘለና ካልኣይቲ ስእሊ ኸዓ እዚኣ። ኦኬ፣ እዚኣ ኣብዚ ከነእትዋ ኢና ማለት እዩ። እሺ፣ ስለዚ ንቐፅል ስራሕና። መጀመርታ ክሮፕ ክንገብር ኢና። እዚኣ ቆሪፅና ከነውፅኣ ኢና ማለት እዩ። ኦኬ፣ ክሮፕ ትኣትዉ። ክሮፕ ኣብዚኣ ቀዳመይቲ ክሮፕ ቱል እኒኣ ክፀንሓኩም ንዓኹም። ፐርስፔክቲቭ ትብል ዘላ ኣብኣ ኢኹም ትኣትዉ። ኦኬ፣ ኣብኣ ትኣትዉ። ብድሕሪኡ ከምዚኣ ጌርኩም ክትስእሉ ኢኹም ማለት እዩ። እቲ ደመና ጥራሕ ኢና ደሊናያ ዘለና። ስእልዋ ዳብል ክሊክ ትገብርዋ ማለት እዩ። እዚኣ ወዲእና ማለት እዩ። ድሕሪኡ ስሒብና ናበይ ነእትዋ? ናብታ ዶኩሜንትና ነእትዋ ማለት እዩ። ናብዚኣ። ኦኬ፣ ናብዚኣ ሕጂ ኣስተኻኽልዋ። ኣልትን ሽፍትን ትሕዙ። በዚ ላዕሊ ክሊክ ምስ ገበርኩም ኣብ ጫፍ ኣልትን ሽፍትን እዮም ክትሕዙ። ኦኬ፣ ኣልትን ሽፍትን ሒዝኩም ሸይ ዕብይ ተብልዋ። ክትዕብይዋ ከለኹም ዙም ዕብይዎ። ልክዕ ናይዚኣ፣ ናይዚ ሕንፃፅ፣ ናይዚ ባሕሪ እዚ ትሪእዎ ኣለኹም፣ ኣብ መንጎ ሰማይን ኣብ መንጎ ባሕሪ ልክዕ ኣብኣ ክትኮን ኣለዋ። ኦኬ፣ ኦኬ፣ ጉድ። እዚኣ ስማርት ኦብጀክት ክትቅይርዋ ኢኹም። ኦኬ፣ ኮንቨርት ስማርት ኦብጀክት እዚኣ ክትቅይርዋ ኢኹም። ድሕሪኡ እዚኣ ምስተስተኻኸልኩማ፣ ዱፕሊኬት፣ ብድሕሪኡ እንደገና ዱፕሊኬት። ኦኬ፣ ዱፕሊኬት። ኦኬ፣ ዱፕሊኬት ገይራትልና፣ ክልተ ቀይራትልና ኣላ። ኦኬ፣ ብድሕሪ ነዚኣ ኣብዚኣ ክሊክ ትገብሩ። ብድሕሪኡ ኤዲት ትኣትዉ፣ ትራንስፎርም ትኣትዉ። ይቅርታ፣ ትራንስፎርም ጌርና ኢና ኣክቹዋሊ በቲ ትራንስፎርም ኖርማል ንኣቱ ማለት እዩ። ፍሪ ትራንስፎርም ጌርና ስለ ዝፀናሕና በቲ ትራንስፎርም ንኣቱ ናብ ቨርቲካል። ኦኬ፣ ክሊክ ቨርቲካል ዘላ። ኦኬ፣ ፃይና እዚኣ ከም ዝነበረታ ሽዑ ስሒብና ጫፍ ጫፍ ትግንጥልዋ ማለት እዩ። ድሕሪ እንታይ ክንገብር ኢና? እዚኣ ሻዶው ስለ ዝኾነ እዚኣ ብለር ክትኮን ኣላ። ልክዕ ከምዚኣ ንፅርቲ ክትረአ ኣይትኽእልን እያ፣ ሻዶው ስለ ዝኾነት ማለት እዩ። ስለዚ ፊልተር ትኣትዉ። ኦኬ፣ ብለር፣ ሻርፕ ብለር ኣቲና። ኦኬ፣ ሻርፕ ብለር ምስ ኣተና ከባቢ ብጣዕሚ ከምሳት እዚ ከምዚ ዓይነት ክንገብር ኢና። ስለ ኣርባዕተ ዘለዎ ክትገብሮ ትኽእሉ ኢኹም። ከከምቲ ኳሊቲ ናይቲ ስእሊ። ብጣዕሚ ሃይ ተኮይኑ እቲ ኳሊቲኡ ብለር ኣብዛሕ ክተብልዎ ኢኹም ናይ ግድን። ኳሊቲኡ ድሕን ተራ ድሓን ኮይኑ ከዓ ክሳዕ ከምዚ ክትገብርዎ ትኽእሉ ኢኹም። ኦኬ፣ ሶ እዚኣ ክሳዕ ከምዚ እዚኣ ክትኣኽላ እያ። ኦኬ፣ እንደገና እንታይ ክንኣቱ ኢና? ባሕሪ ስለ ዘሎ ብትሕትኡ ትሪእዎ ኣለኹም። እዚ ባሕሪ ስለ ዘሎ ባሕሪ ከዓ እንታይ ኮይኑ ኣሎ? ከምዚ ናይ ባሕሪ ምልክት ሕንፃ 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 ስለ ዘለዎ እዚ ብለር ጥራይ ዘይኮነ ሙቭ፣ እዚ ሙቭ ክገብር ወይ ድማ ናይ ሙቭ ዓይነት ምልክት፣ ናይ ምንቅስቃስ ምልክት ከም ዘለዎ ክንገብሮ ኣለና ማለት እዩ። ስለዚ ኣበይ ንኣቱ? ብለር ንኣቱ፣ ሞሽን ብለር። ሞሽን ብለር ክልተ እዩ ዘለዋ፣ ትሪእዎ ኣለኹም። በዚአን ኢና እንታይ ዝበሃል ንገብረን። እዚኣ ሳይዝ ከተዕብይዋ ከለኹም ትሪእዎ ኣለኹም ናበይ ሞሽን ከም ዝገብር፣ ንጎኒ ሞሽን ንገብር። እዚኣ እንተ ደኣ ትኽ ኣቢልናያ ከዓ ንላዕሊ ሞሽን ንገብር ኣሎ፣ ትሪእዎ ኣለኹም። ስለዚ ንጎኒ ኢና ደሊና ዘለና ሕና። እዚኣ ንጎኒ ትገብራ ሰንተር ማለት እዩ። እዚኣ ዜሮ ትገብራ ማለት ተዘዋዋሪ ዲግሪ እያ እዚኣ ዜሮ ትገብርዋ። ድሕሪ ከምዚ ጌርኩም እቲ ሞሽን ንእሽተይ ከተንቀሳቕስዎ ትኽእሉ። ኦኬ፣ ድሕሪኡ ኦኬ ክንብላ ኢና። ንቐፅል። ብድሕሪኡ እንታይ ክትገብሩ ኢኹም? እሳ እዚኣ ክሊክ ጌርኩም፣ ንቕድም ዙም ኣብዚ ኸነ ምስ ኣዕበና ትሪእዎ ኣለኹም ኣቲና ኣሎ። ናይዛ ዳሕረወይቲ፣ ናይዚ ባሕሪ፣ ናይዛ ጓል እዚኣ ክዳን ኣቲና ኣሎ ሓቀይ። ሶ እንታይ ንገብራ? ንላዕሊ። እዚኣ ንላዕሊ ስሕባ ሽፍን ተብላ ጌርኩም በተን ኣሮ፣ ፎር ኣሮ፣ በተን ኣርባዕተ ኣሮ ምስ ገይረ ንላዕሊ እሽፍና ኣለኹ ማለት እዩ። እና ሽፍና ኢና። ኦኬ፣ ጉድ። ድሕሪ እንታይ ክንገብር ኢና? ንክልቲኤን ኣብ ሓደ ክንገብረን ኢና። ኦኬ፣ ክሳይ ግሩፕ ክንገብረን ኢና። ናት በበይነን ስለ ዘለዋ። ኦኬ፣ በበይነን ስለ ዘለዋ ከምዛ ገበርና ካብ ንክልተ ግዜ ከም ንገብር ብሓደ ንክልቲኤን ኣብ ሓደ ግሩፕ ክነእትወን ኢና። ሶ ክሬት ግሩፕ ኣብ ታሕቲ ዘላ ክሬት ግሩፕ። ኦኬ፣ ክሬት ግሩፕ። ክሊክ ንገብር። ይቅርታ፣ ኣብዛ ላዕሊ ክሊክ ጌርኩም ክሬት ግሩፕ ክሊክ ትገብሩ። ነታ ቀዳመይትን ነዛ ካልኣይትን ሰሌክት ጌርኩም ኮንትሮል ሒዝኩም ማለት እዩ። ሰሌክት ጌርኩም ኣብታ ግሩፕ ተእትውወን ማለት እዩ። ኦኬ፣ ሶ ኣብታ ግሩፕ ምስ ኣተዋ ትሪእወን ኣለኹም። እዚኣ ኣሮ ተጥፍዋ፣ እዚኣ ኣሮ ተጥፊኹማ ኣብ ሓንቲ ጌራተን ኣላ ማለት እዩ። ትሪእወን ኣለኹም። ኣብ ትሕቲ እታ ግሩፕ ዘሎ ንምርኣይ ከዓ በዚ ጌርኩም ቸክ ክትገብሩ ትኽእሉ ኢኹም ማለት እዩ። ሶ እታ ሓንቲ ዓይነት ትሪኣ ኣለኹም፣ ክልቲኤን ኣብ ሓደ ኮይነን ኣለና ኣለዋ ማለት እዩ። እዚኣ ጌርኩም ግሩፕ ግበርዋ። ኦኬ፣ ንቐጽል። ከምኣ ግሩፕ ምስ ገበርናያ ብድሕሪኡ ኣብዛ ባይ ባክግራውንድና ክሊክ ንግበር። ኦኬ፣ ካብ ባክግራውንድና ክሊክ ጌርና ብድሕሪኡ እንታይ ክንገብር ኢና? እዚኣ ክነጥፋ ኢና መጀመርታ። ባክግራውንድና ክሊክ ጌርና ቻነልስ ክንከይድ ኢና። ኦኬ፣ ቻነልስ ጌርና ሬድ ኢና ከድልየና ማለት እዩ። ስለዚ ኮንትሮል ንሓዝ። ኮንትሮል ምስ ሓዝኩም ክትቀየረልኩም እያ እታ ማውስ፣ ናይ ኢድ ምልክት ክትከውን እያ። ሶ ክሊክ ትገብሩ ኣብኣ ማለት እዩ። ኦኬ፣ ኣሎ። እዚኣ ምስ ገበርና ብድሕሪኡ ናበይ ክንምለስ ኢና? ናብ ሌየርስ ክንምለስ ኢና ማለት እዩ። ኦኬ፣ እዚኣ ክንኩላዕ ኢና ማለት እዩ። ኦኬ፣ ትሪእዋ ኣለኹም ናይቲ ሰብ እንታይ ዝበሃል ጌራትና ኣላ እና ከማይ ኢላ ከላ እንታይ ክንገብር ኢና ብድሕሪኡ? ማስክ ክንገብር ኢና ማለት እዩ። ማስክ ክንከፍተላ ኢና ማለት እዩ። ኦኬ፣ ክሬት ኒው ሌየር ማስክ ኣብዛ ታሕቲ ማለት እዩ። ኦኬ፣ ኣብዛ ታሕቲ ማስክ ትኸፍቱላ። ኦኬ፣ ባሎ ሕጂ ያሎ ኣሜን ኢላ። ጉድ። ሶ ንቐጽል፣ ኣይወዳእናን ኣለና ማለት እዩ። ከምዚኣ ምስ ኮነትልኩም ብድሕሪኡ ኣልት ክንሕዝ ኢና። ሽዑ እታ ማስክ ጌርናያ ዘለና ስእሊ ትሪኡ ኣለኹም፣ ኣብኣ እንታይ ትገብሩ? ክሊክ ትገብሩ። ኦኬ፣ ብላክ ኤንድ ዋይት ትቕየር ኣላ። ንቐጽል፣ ንምንታይ ብላክ ኤንድ ዋይት ንቕይር ኣለና? ከርቭስ ክንህባ ኢና እቲ ኢሜጅ ማለት እዩ። ከነስተኻኽሎ ኢና እቲ ብራይትነስ ናቱ ማለት እዩ። ኦኬ፣ ሶ እንታይ ንገብር? ከምዚኣ ከርቭስ ኣምፂና፣ ኦኬ፣ እታ እዚኣ ጌርኩም ሒዝኩም፣ ዝኾነት ካብዚ ማእኸል ገለ መለ ሒዝኩም ካብዚ ማለት እዩ። ኦኬ፣ ሒዝኩም ታሕቲ ተወርዶ። ኦኬ፣ ፅልምና ማለት ክሳዕ ክንዚኣ ትኽእል እያ። ነዚ ጸሊም ጸሊም ውፅእ ንኽብለልና ስለ ደለና ኢና ማለት እዩ። ኦኬ፣ ኤንድ ዘን ጻዕዳ ከዓ ንእሽተይ ክበርሃልና ከዓ ኣብዚ ላዕሊ ሒዝና ከዓ እንታይ ንግበራ? ንእሽተይ ኣብርህ ጻዕዳ ከዓ ምእንታን ውፅእ። ኦኬ፣ ኣለና እዚኣ። ኦኬ ንበላ። ድሕሪ እዚኣ ከምዚ ምስ ገበርና ኣለኹ። ኦኬ፣ ኣብዚኣ ክሊክ ክንገብር ኢና ማለት እዩ። እንታይ ዓንቶ ኣልት ሒዝና እንታይ ዝበሃል ክሊክ ንገብር። ኦኬ፣ ጉድ። እንታይ ክንገብር ኢና? ቸክ ትገብሩ ኢኹም ኣብዚኣ። ነዚ እንታይ ክንገብሮ ኢና? ከነጸልሞ ኢና ማለት እዩ። ኦኬ፣ ንእሽተይ እዚኣ ጸላም ክትቀይርዋ ኢኹም። እዚኣ ብራሽ ምስ ኣተኹም እዚኣ ጸላም ቀይርዋ፣ እዛ ላዕሊ ዘላ ጸላም። ኦኬ፣ ጻዕዳ ክትጸንሓኩም ናትኩም ወይ ጸላም ዝኾነ ቀይርዋ፣ ግን ንሳ ጸሊም ትገብርዋ። ብድሕሪኡ እዚ ኦፓሲቲ 50 ግበርዎ፣ ስጋብ 50 ክበጽሕ ኣለዎ። ኦኬ፣ 50 ሬታ፣ እዚ ስጋብ 50 ክበጽሕ ኣለዎ። 51 ዋላ ገለ ትኾኑ ችግር የብሉን። ብድሕሪኡ ንቐጽል። ኣብዚኣ መጺኹም ሽዑ እንታይ ግበርዎ ነዚ ጌርና ጸሊም ከነብሎ ኢና። ኣሎ። ንቐጽል ስራሕና። ኦኬ፣ እዚኣ ክትኮነልና እዩ ማለት እዩ። ብድሕሪ እንታይ ክንገብር ኢና? ኦብጀክት ከርቭስ ኣብዚ ክንገብር ኢና ማለት እዩ። ኦኬ፣ ስለዚ ኣብዚ ኦብጀክት ከርቭስ ክንኣቱ ኢና። ኣብዚኣ ክትኣትዩ ኢኹም፣ ከርቭስ ክትኣትዩ ኢኹም ማለት እዩ። ስለዚ ከርቭስ ኣብዚ ክመጻልና እዩ። ብድሕሪ እንታይ ክንገብር ኢና? ንእሽተይ ነዚ ከርቭስ፣ ኦኬ፣ ጸሊም። ኦኬ፣ ጉድ። ኦኬ፣ ብዙሕ እንታይ ዝበሃል ኮይኑ ከዓ ማለት እዩ። ኦኬ። ኦኬ። ከምዚ ዓይነት ነገራት ኦኬ። ኦኬ፣ ንቐጽል። ብድሕሪ እንታይ ክንገብር ኢና? ከለር ናይ ላስት ተሪፍና ዘሎ ከነስተኻኽል ማለት እዩ። ኦኬ፣ ኣብዚኣ ተኣትዉ። ኦኬ፣ ከለር ክንኣቱ ኢና። ኦኬ፣ ኦኬ፣ ብድሕሪኡ 3D LUT ፋይል ኣሎ። ኣብዚኣ ክንኣቱ ኢና። ብድሕሪኡ ከዓ ካብዚ ፎር ከለርስ እዚኣ ክንኣቱ ኢና። ኦኬ፣ ፎር ከለርስ ትሪኦ ኣለኹም ፍሉይነቱ። ኦኬ፣ ትሪኦ ኣለኹም ፍሉይነቱ። እዚ ይኾነና። ጉድ። ብድሕሪ እንታይ ንገብር ኢና? ኣጃስትመንት ክንኣቱ ኢና። ኦኬ፣ ብራይትነስ ኤንድ ኮንትራስት ክንኣቱ ኢና። ይቅርታ፣ ብራይትነስ ኤንድ ኮንትራስት፣ ኮንትራስት ሙሉእ ክንሰዶ። ኦኬ፣ ዋው፣ ፅቡቅ ረኺና። ዋው፣ ራይዋ ከምዚ ዝነበረት ያ ውስጥ ቀይራ። ፅቡቅ ኮይናትና። ማለት ከም ዝተቀየረ ኣላ። ሶ ናይ ሎሚ ክላስና እዚኣ ትመስል ነይራ፣ ቅልል ዝበለት ከለር መቐየር ማለት እዩ። ዮ ዝተምሃርናዮ ፕራክቲስ ብምግባር እናመዶ ኣብ ኔክስት ክላስና የራኽበና። ሓደራ ሳብስክራይብ ብምግባር ከተተባብዑና፣ ናትና ናይዚ ቻነል እዚ ቤተሰብ ክትኮኑ ድማ ብትሕትና ንሓትት ኣለና ማለት እዩ። ሃና ዝኾነ ርእይቶኹም ድማ ኣይፈለየና። ኔክስት ክላስና የራኽበና። እዚ ማሌት ፕሮዳክሽን።